ሓላላት፣ ዌልካም ባክ። ኣብ ድምፂ ራድዮ ኤረና ኢና ዘለና። ራድዮ ኤረና ኣብ ናይል ሳት ፍሬኮንሲ 11.78 ሜጋ ሄርትዝ ፖላራይዜሽን ቨርቲካል ሲምቦል ሬት 27500 መደበራት ሰንበት ሰንበት ዝፍነወልኩም ናይ መዘናግዒ መደብ ኢኹም ትጋበዙ ዘለኹም። ራድዮ ኤረና ንምክትታል ኣብ ናይል ሳት ፍሬኮንሲ 11.78 ሜጋ ሄርትዝ ፖላራይዜሽን ቨርቲካል ሲምቦል ሬት 27500 እዩ እቲ መደበራ ብመገዲ ሳተላይት ማለት እዩ። ንኩልኹም ብመገዲ ሓፂር ማዕበል ትከታተሉና ከዓ 25 ሜትር ባንድ እዩ ዝኸውን ዘሎ። ንኩልኹም ሓላላት ብመገዲ ሞባይል ትከታተሉና ከዓ ኣብቲ ሞባይል ኣፕ ስቶር ናትኩም ኣቲኹም ናይ ራድዮ ኤረና ዳውንሎድ ግበርዎ እቲ ኣፕ። And then ኩሉ ሻብ ራድዮ ኤረና ዝፍኖ መደባት ዝሓለፈኩም እውን እንተሎ ኣብኡ ክትከታተልዎ ከም ትኽእሉ ከይሓበርኩም ክሓልፍ ኣይደልን። ተወሳኺ ነዚ ስፔሻሊ ነዚ ናይ ሰንበት መደብ ንክትከታተሉ ትደልዩ ከይተቆረፀ ብምሉእ ማለት እዩ ኣብ www.erena.org፣ erena.org፣ መደባት ኤረና ዝብል ኣለኩም ኣብኡ ብትግርኛ ተፃሕፈ ኣብኡ ኣቲኹም ከም ትሰምዕዎ ማለት እዩ። ንኩልኹም ሽኮሪናታት ብመገዲ ዩቲዩብ ትከታተሉና ከዓ ኣብ ዩቲዩብ ከምቲ ልሙድ ኣቲኹም ራድዮ ኤረና ኢልኩም ቀዳመይቲ ትገብርዋ ሳብስክራይብ እያ። ኦኬ፣ ሶ እዚኣ ኣይትረስዑ ኢኹም። ሶ እንድሕር እዚኣ ዘይለያ ቢንያም ስለ ዝኹሪ ክደግመልኩም እዩ። ኣቲኹም ኣብ ዩቲዩብ ሳብስክራይብ ግበርዎ። ኣይትረስዑ እዚኣ ኣብለኩም ኢለ። በዚ ኣጋጣሚ እዚ ገለገለ ሽኮሪናታት ኣዕሩኽተይ በርዝደዮም ኢሎም መዓንቲ ትምኒት ገብረ፣ እሰይ ክፍሎም፣ ተኪኤ በራኺ ከምኡውን ተስፎም። ሃፒ በርዝደይ ሽኮሪናታት፣ እንቋዕ ተወለድኩም። ኣሎራ እቲ መደብ ሕጂ ይጅምር ኣሎ እንደገና። ዓንተቦይ እንታይ ኢለኩም ነይረ? ሓደ ጋሻ ደዊለ ደዊለ ስኢነዮ ኢለኩም፣ ረኺበዮ ኣለኹ። ኣብ ኣኼባ እዩ ዘሎ። ካባኹም ዝሕባእ የለን። ዶክተር ኣማኑኤል ዮሃንስ ካብ ቦስተን ሜዲካል ሰንተር እዩ። በዚ ግዜ እዚ ከም ትሪእዎ ዘለኹም እዚ ኮሮና ዝበሃል እንደገና ተተኩሱ ሰላም ኢና ስኢንና ዘለና። ናብ ሎክዳውን ዶ ሻትዳውን እናበሉ ከዓ ሕጂ የፈራርሑና ኣለዉ። ብዛዕባኡ እየ ክሓቶ ደልየ። ምክንያቱ ወረቐት ከዓ መፂእኒ ሕጂ እንደገና ንዓይ ሳልሳይ ተኸተብ ዶ ድገም ዶ ኣይኣክልኒ ይኽብሉ። ዋይ፣ ኣነ ሓፂራት ንብል ሳ ተደቢራ ዝስዕስዕ። ስለዚ ሲ ከፃርየለይ ደልየ። ዶክተር ኣማኑኤል ክሳብ ሕጂ ካብ መጀመርያ እዚ ሕማም እዚ ካብ ዝመፅእ ክሳብ ዝሓለፈ ግዜ ደኺመ ከይበለ ኩሉ ሻብ ኣብዚኣ መፂኡ እተን ዝፈልጠን ከምህረና ቀኒ እዩ። ሶ ሕጂ እውን ካባኻ ኣይትሓልፍን እያ ኢለዮ፣ ተመሊስካ ደውለለይ ኢልኒ። ሶ ኣይ ሆፕ ካብታ ኣኼባ ምሉቕ ኢሉ ክወፅእ ክረኽቦ ክፍትን እየ እንደገና። ኦኬ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት ኣብ ድምፂ ራድዮ ኤረና ኢና ዘለና። ዶክተር ኣማኑኤል ምሳና ኣሎ። ከም ኩሉ ሻብ ዶክተረ ኣብ ዘይ ሰዓተይ ካብ መንጎ ኣኼባ ከም ዘውፃእኳ ተረዲእኒ ኣሎ። ብጣዕሚ እየ ዘመስግነካ። ኣይከንዋሓልካን፣ I promise you, like always. ጸገም የለን፣ ኣይትሰከፍ። ኣይትሰከፍ፣ ናይ ልብኻ ዳ? Oh, absolutely. ኦኬ፣ ኦኬ። ማሕወይ፣ እዞም ተኸታተልቲ ድምፂ ራድዮ ኤረና እኳ ፈልጡኻ እዮም፣ ኣመስጊኖምኻ እውን እዮም። ቅድሚ ሕጂ ዝሃብካና ትምህርቲ ኩሉ በፂሕና እዩ። ሕጂ ኸዓ እቲ ብዛዕባ ትህበና ዝነበርካ ትምህርቲ፣ ሓበሬታ ብዛዕባ እዚ ኮቪድ-19 ዝበሃል ኮሮና፣ እቲ ሕማም ኣብ ክንዲ እናተወደአ እናሃሰሰ ዝኸይድ፣ እናደመቐ፣ እናለዓለ፣ እናበዝሐ ኸይድ ኣሎ። ጸገም ረኺብና ኡይ እናበልኩ እየ ዝድውለልካ ዘለኹ። እንታይ ኢና ኮይንና ክብለካ ኢለ እየ። Okay. So, I think እቲ እናለዓለ ዝኸይድ ዘሎ ዝበልካዮ፣ እቲ ኩሉ ግዜ እንድሕር ትዝክር ኮይንካ ክንዘራረብ ከለና፣ እወ። ኩሉ ሳዕ ዝደግማ ስቴትመንት ኣላ፣ እንታይ እያ? ኩልና ክሳዕ ዘይተኸተብና ወይ ከዓ ኩልና ክሳዕ ግቡእ መከላኸሊ ዘይገበርናሉ፣ እዚ ቫይረስ እዚ ክነጥፍኦ ኣይንኽእልን ኢና። እቲ ቫይረስ ምስ መፀ፣ እወ። ኮምፕሊትሊ ክተጥፍኦ እንድሕር ኮንካ፣ ክትቆፃፀሮ ተኾንካ፣ ኩሉ ሰብ በብናቱ ዓቕሚ ክገብር ኣለዎ። ሕጂ ብቲ መጀመርያ እንታይ እዩ ነይሩ? ሶሻል ዲስታንስ ወይ ከዓ እቲ ምፍንታት፣ ማስክ ምግባር፣ ምሕፃብ፣ እሱ ጥራይ እዩ ነይሩና። እወ። ብኸምኡ ጥራይ ኢና ንቆፃፀሮ ነርና። ድሓር ቫክሲን ምስ መፀ ግን፣ እቲ ቫክሲን ሓደ ዓቢ ሓገዝ ረኺብና ማለት እዩ። ሕጂ ክሳብ ሕጂ ሚልዮን ሰብ ተኸቲቦም ኣለዉ። በብኸባቢኡ ከከም ከባቢ ይፈላለ። በዓል ሓበራት መንግስቲ ኣሜሪካ ተዘይተጋግየ ገሊአን ስቴትስ ክሳብ 70 80 ፐርሰንት ናይ ህዝበን ከቲበን ኣለዋ። ገሊአን ከዓ ኣብ 30 40 ፐርሰንት ከቲበን ኣለዋ። ሕጂ ፍልልይ ኣለዎ እቲ ናይ ክታበት ዝርግሐ ካብ ቦታ ናብ ቦታ። ካብኡ ሓሊፉ እውን ካብ ናይ ፖለቲካ ኣረኣእያ ዝተኣሳሰር። እዛ ዓዲ ሕጂ ሲ ሪፓብሊካን ተኾንካን ዴሞክራት ተኾንካን እቲ ኣብ ኮቪድ ቫክሲን ዘለካ ኣረኣእያ ይፈላለ እዩ። ሕጂ ኣባኹም እውን ቁሩብ ናይ ጀርመን ቁሩብ ክሪኣ ፈቲነ ነይረ ሎም መዓልቲ። ኣብቲ ናይ ዌስት ኤንድ ኢስት ዝብሲ ቁሩብ ናይ እቶም ኮንሰርቫቲቭ ገለ ዝበሃሉ ኣለዉ ከም መስለኒ። እቲ ዝበዝሕ ዝረአ ዘሎ ሕጂ ኣብ ኣርባዕተ ስቴትስ ዓይነት እየን መስለኒ። ኣብአን ከዓ እቲ ዝተሓተ ክታበት እዩ ዘሎ። ናይ ናሽናል ኣቨሬጅ ተሪኢኻዮ ናይ ጀርመን ክሳብ 67 ኣቢሉ እዩ ዘሎ። ኣብተን ብዙሕ ሕጂ ኮቪድ ዝረኣየለን ዘሎ ከዓ ካብቲ ናሽናል ኣቨሬጅ ዝተሓተ ክታበት ሬት ዘለወን ከባቢ ዝብል ኣንቢበ ነይረ። ብርግፅ ስመን ኣይዝክረን፣ እቲ ናይ ጀርመን ኣሽማት እውን ኣይዝከርን ቀልጢፍካ። ሕጂ ኣብ ካልእ ቦታታት እውን ከምኡታት እዩ ዘሎ። ገሊኡ ሰብ ክተብ ኣሎ፣ ገሊኡ ከዓ ኣይክተብን ኣሎ። ሕጂ እቲ ቫይረስ መራብሒ ቦታ ኣይሰኣንን። ክጠፍእ ተኮይኑ መራብሒ ቦታ ኢኻ ተጥፍኣሉ። ንኣብነት ኩሉ ሻዕ ንዝክሮ ብፍላይ እዞም ኣብቲ ኢስት ኣፍሪካ ወይ ከዓ ናይ ኢኳቶሪያል ኣፍሪካ ዘሎ ሃገራት ሲ ናይ ዓሶ ዓሶስ ማይ ዕቋር ዘለወሉ ግዜ ተንጣንጡ መራብሒ ስለ ዝረኸባ ኩሉ ግዜ የጥቃዓኻ እየን። ክተጥፍኣ ተሊኻ እታ ናይ ማይ ዝራብሓላ ኢኻ ተጥፍኣ ዘለካ ወይ ከዓ መከላኸሊ ትገብር። ሕጂ እዚኣ ከዓ ከማ እያ። ንሕና ነቲ ነብስና ናትና ሲ እዚ ቫይረስ ከም መራብሒ ባይታ ተጠቒሙ ናብ ካልኦት ክሓልፍ ዕድል ይጥቀመሉ ስለ ዘሎ ከምኡ ክገብር ከሎ ከዓ ባህርያቱ እናቐየረ እናበርትዐ ይኸይድ ስለ ዘሎ ኩልና ተገዲስና ማዕረ ስጉምቲ ተዘይወሲድና እቲ ቫይረስ ኩሉ ሻዕ እናጥቅዓና ክኸይድ እዩ። ሕጂ ከዓ ፍሉይ ነገር እንታይ እዩ ዝኸውን ዘሎ? ዊንተር ንኣቱ ኣለና፣ እቲ ቴምፕሬቸር ዝሕል ዝበለ ዊንተር ክኣቱ ከሎ ብባህሪኡ ሰብ ኣብ ገዛ እዩ ዝኣቱ። ከም ሳመር ኣብ ደገ ደገ ይኮንካን ትብል። ሕጂ ኣብ ገዛ ኮንካ እንድሕር ብሓንሳእ ምስ ብዙሓት ሰባት ተዕልል ኣብል ኣለካ ኮንካ ከዓ እቲ ናይ ኮሮና ናይ ምምሕልላፍ ዓቕሙ ከዓ እናዛየደ እዩ ዝኸይድ ዘሎ ማለት እዩ። ሕጂ እዚ ቫክሲን ብዙሕ ሰብ ምስ ተኸተበ ከምቲ ቅድሚ ሕጂ እቲ ሰብ ይጠራጠር የለን። ንኣብነት ሕጂ ንኣብነት ኣብ ሓደ ሬስቶራንት እንድሕር ከይደ ኣነሲ በቲ ሕጊ ዝብሎ እንድሕር ተኸቲብካ ማስክ ክትገብር ኣየድልየካ ንኸውን፣ ብፍላይ ኣውትዶር ተኮይኑ። ሕጂ ግን መን እዩ ተኸቲቡ መን ኣይተኸተበን ኣይትፈልጥን ኢኻ። ኣብ ሬስቶራንት ኣቲኻ ምስ ካልኦት ሰባት ዝተኸተቡን ዘይተኸተቡን ኣብ ኢንዶርስ ኣቲኻ እንድሕር መግቢ ትበልዕ ኣለኻ ኮንካ ዘይተኸተቡ ሰባት ተለዉ እዞም ዘይተኸተቡ ስቲል የሕልፉልካ ኣለዉ ማለት እዩ። ሕጂ ናይዚ ኩሉ ድምር እቲ ናባኹም ራብዓይ ዌቭ እዩ በፂሑ ዘሎ። ኣባና ከዓ ሳልሳይ ዌቭ እዮም ዝፈርሑ ዘለዉ ሕጂ። ብዙሕ ፋክተር ኣለዎ። እታ ቀንዲ ክንገብራ ዘለና ግን ኩሉ ሰብ እንድሕር ዕድል ረኺቡ እቲ ክታበት ተዝኽተቦ እሞ ንነብሱ ሓደ ይከላኸል፣ ካልኣይ ከዓ ናብ ካልእ ሰብ ካብ ምሕልላፍ ከዓ ይቆጠብ እሞ ኩልና ነፃ ንኸውን። እታ ኩሉ ሻዕ ዝደግማ ሰብ እንታይ እያ? Until everyone is safe, no one is safe. ሕጂ ዶክተር ንዓይ ዝገርመኒ ዘሎ ንዓይ ጥራሕ ዘይኮነስ ዋላ ነዚ ኩሉ ህዝቢ ማለት እዩ፣ ክልተ ግዜ ዋላ ተኸቲብካ ከለኻስ ስቲል ሰብ ሓምም፣ ኮሮና ቫይረስ ሓምም። ምሕማም ክብለካ ከለኹ ከዓስ ማዕረ ኣብ ሆስፒታል ኣትዮም ትሪትመንት ዘድልዮም ማለት እዩ። እንታይ ደኣ እሞ ትርጉም ናይቲ ምኽታብ? ኣይሰርሕን ድዩ ኮይኑ? ኖ፣ ይሰርሕ እባ፣ ይሰርሕ እዩ። እንታይ ትፍልልዩ ይመስለካ? ንኣብነት እንድሕር ሓደ ሰብ ክልተ ማለት ግቡእ ክታበት ወሲዱ ኮይኑ ናይ ምክልኻል ዓቕሚ የጥሪ እዩ። ሕጂ ኣብዚኣ ክንጥንቀቐላ ዘለና ኩሉ ሻዕ እውን ደጋጊመ ከነፅራ ዝደሊ እንታይ እያ መስለካ? እዚ ናይ ኮቪድ ቫክሲን ከይትልከፍ ኣይኮነን ዝከላኸለልካ፣ ከይትሓምም እዩ ዝከላኸለልካ። ሕጂ ክልቲኡ ፍልልይ ኣለዎ። ሕጂ እቲ ቫይረስ ናብ ነብስኻ ኣትዩ ኣብ ነብስኻ ክራባሕ ክጅምር ይኽእል እዩ። እቲ ፍልልዩ ግን እንታይ እዩ? እንድሕር ተኸቲብካ ኮንካ ነብስኻ ነቲ ቫይረስ ቀልጢፉ ይቆፃፀሮ፣ ካብ ከቢድ ሕማምን ካብ ሞትን ከዓ ይከላኸለልካ። ኣብ ከምኡ ወላ ሓንቲ ጥርጥር የብሉን። ንሪኦ ኣለና ከዓ ሕጂ ብኸመይ እየ ዝብለካ ዘለኹ፣ እንድሕር 10 ሰብ ዝተኸተቡን 10 ሰብ ዘይተኸተቡን ሓሚሞም ካብዞም 10 ነምክን ክልተ ካብቶም ዘይተኸተቡ ሞቱ ኮኑ። ካብቶም ዝተኸተቡ ግን ክሞቱ ይትፅበዮምን ኢኻ። ቁሩብ ፍኹስ ዝበለ ሕማም ሓሚሞም ይሓውዩ። ሕጂ እሳ እታ ዓባይ ፍልልያ። እንድሕር ተኸቲብካ ኮንካ ክትልከፍ ትኽእል ኢኻ። እንድሕር ተለኺፍካ ግን ምስቶም ዘይተኸተቡ ብምውድዳር ከቢድ ሕማም ኣይትሓምምን ኢኻ፣ ኣብ ሞት እውን ኣይትበፅሕን ኢኻ። ሕጂ ሓደ ወይ ክልተ ኣይትሰኣንን እዩ። ብፍላይ ኣብ ዜና ዝመፅእ ሓደ እንድሕር ካብ ክንደይ ሰባት ሓደ ሰብ ሞይቱ ዓውዓው በሃል። ንኣብነት ኣብዚ ዓዲ ሲ ጀነራል ኮሊን ፓወል ትፈልጦ ትኸውን፣ ኣብ ዝሓለፈ ውሕዳት ሰሙናት ዓሪፉ ማለት እዩ። ሕጂ እሱ ክዓርፍ ከሎ ክልተ ግዜ ተኸቲቡ ነይሩ እዩ። ተኸቲቡ ነይሩ ግን ኮሮና ከዓ ሓሚሙ ሞይቱ። ሕጂ እሱ ግን እንታይ ነይርዎ? ካንሰር ነይርዎ። ተረዲኻኒ? ካልእ ናይ ካንሰር ዝተኣሳሰር ሕማማት ስለ ዝነበሮ እቲ ነብሱ ናይ ምክልኻል ዓቕሙ በቲ ናይ ማያሎማ ዝበሃል ዲዚዝ ተዳኺሙ ስለ ዝፀንሐ ሕውስዋስ ናይ ኩሉ እዩ። ሕጂ እታ ኮቪድ ሓሚሙ ስለ ዝነበረ ኮቪድ ቀቲላቶ ትብል ኢኻ ማለት እዩ። ሕጂ ከምታት ክትሰምዕ ከለኻ እሞ ዝተኸተቡ ደኣ ይሞቱ ኣለዉ እንድዮም ኢልካ እውን ክትጠራጠር ትኽእል ኢኻ። ግን እንድሕር ኣብ ብዲቴይል ኣቲኻ እዚ ሰብ እዚ እንታይ ካልእ ነገራት ነቲ ክመውት ዝገበሮ ነገር ነይሩ ኢልካ እንድሕር ሓቲትካ ከዓ መብዛሕትኦም ወይ ከም ዝበልካ ናይ ጀነራል ኮሊን ፓወል ናይ ካንሰር ሕማም ዝፀንሖም ወይ ካልእ ናይ ልቢ ሕማም ገለ ዝፀንሖም እሱ ከየለ እውን ካብ ብዙሓት ሓደ ከዓ ኣይሰኣንን እዩ። 100 ካብ 100 ዝበሃል የለን ኩሉ ግዜ ኣብ ሳይንስ። ብምውድዳር ግን እቶም ዘይተኸተቡ ብዙሓት እዮም ዝሞቱ ዘለዉ። ከምታ ቀደም ዝሞትዋ ነበሩ መጀመርያ ቫክሲን ዘይብልና ከለና ልክዕ ብዓቐን ናቱ እቶም ዘይተኸተቡ ክሓሙ ከለዉ ይሞቱ ኣለዉ። ዝተኸተቡ ግን ኣይሞቱን እዮም። ሓንቲ ካልእ ከዓ እንታይ ክነግረካ ደለ መስለካ፣ ሎመዓልቲ እየ ዝሰሚዐ እያ እዚኣ። ሓደ ኣሎ ኣብ ኒውዮርክ ኤርያ ሓኪም እዩ፣ ሰሙናዊ ኣፕዴት ይህብ። ናይ ሰሙን ዝተገብረ መፅናዕትታት ዘንበቦ፣ ኣብ ክሊኒክ ዘጋጠሞ፣ ኣብ ብዙሕ ታስክ ፎርስ ከዓ ኣሎ። እቲ ናይ ስቴት ታስክ ፎርስ ኣሎ፣ ናይ ክሮስ ናሽናል ኣሎ፣ ምስ ናይ ካናዳ ገለ ዝገብርዎ ብዛዕባ ናይ ኮቪድ ክዛረብሉ ታስክ ፎርስ ኣሎ። ሕጂ ቀዳም ቀዳም ኣፕዴት ይህብ እሞ ከሃተሉ እየ ቀዳም ቀዳም ኣነ ንው። ሕጂ ሎም መዓልቲ እንታይ ይብል ነይሩ ሲ ብዛዕባ ሎንግ ኮቪድ። ሎንግ ኮቪድ ዝበሃል እዚ ኮቪድ ምስ ሓመምካ ምስ ሓወኻ ሲ ንነዊሕ ግዜ ድኻም ኣይገድፈካን፣ ቅርጥማት ኣይገድፈካን፣ ልቢ ሕማም ይገብረልካ፣ ሳምቡእኻ ብዙሕ ነዊሕ ዝኸይድ ኮምፕሊኬሽንስ ኣሎ ኖ። ሕጂ ኣብ ዩናይትድ ሄልት ኬር ዝበሃል ናይ ኢንሹራንስ ካምፓኒ እዩ ኣብዚ ዓዲ። ኣብቲ ናይ ኢንሹራንስ ናቶም ዘለዉ ልዕሊ 100 ሚሊዮን ሰባት ኢንሹራንስ ካቨር ዝገብር ካምፓኒ ማለት እዩ። ሕጂ ኣብቲ ናቶም ዴታቤዝ ኣትዮም ዝረኣይዎ ካብቶም ዝተኸተቡን ካብቶም ዘይተኸተቡን እሞኻ ኢንፌክሽን ዘጋጠሞም ብዛዕባ እና ተኸቲብካ ውስ ኢንፌክሽን ኣለካ እሞ ኣይሰርሕን ድዩ እንድያ ታሕቶ። እንድሕር እቶም ዝተኸተቡ እውን ሲ እንድሕር ኢንፌክሽን ኣጋጢምዎም ሲ እንታይ ፍልልይ ኣለዎም ብጀካ እቲ ከቢድ ሕማምን ሞትን ገዲፍካ ብዛዕባ ሎንግ ኮቪድ ንነዊሕ ግዜ ዝፀንሕ ናይ ቅርጥማት ገለገለ ዝፀንሕ ሲ እቶም ዝተኸተቡስ ከምኡ ከየጋጥሞም ዶ ኢሎም ሪኦም። ሕጂ በታ እሱ ዝሃባ ኣፕዴት no reported case so far። ክሳብ ሕጂ ተኸቲቡ እሞ ዝሓወየ ሰብ ሎንግ ኮቪድ ዘጋጠሞ ኣብቲ ናይ ኢንሹራንስ ሬኮርድ የለን። This is surprising ንኣይ ማለት ሓደ ክልተ ትፅበ ኢኻ ኖ። ግን no reported case ገለ ኢሉ ሎም መዓልቲ ኣፕዴት ሂቡ እሞ ሕጂ እቲ ቫክሲን ሲ ብዙሕ ጥቕሚ እዩ ዘለዎ። ተወሓደ ተወሓደ ካብቲ ከቢድ ሕማምን ካብ ሞትን ይከላኸለልካ ኣሎ፣ እዚ ፍሉጥ። ተወሓደ ግን እቲ ሎንግ ኮቪድ ዝበሃል ዋላ እቲ ሓሚሙ ሰብ ዘይተኸተበ ሰብ ሲ ሓሚሙ ቀልጢፉ ሓዊ እሞ ግን ትሳላቶ እታ ሕድርቲ ሕማም ዝፀንሖ እያ ምስኡ። እቶም ዝተኸተቡ ከምኡ የብሎምን። ስለዚ ስቲል ዲስካሬጅ ክንከውን የብልናን። እንድሕር ዘይተኸተብና ኣሊና ፕሊዝ ተኸተቡ። ብዚ ሕጂ ዘለና ሓበሬታ መሰረት እቲ ቫክሲን እቲ ኣድማዕነቱ ብዘየጠራጥር ርኢናዮ ኣለና። እቲ ጉድኣት ከምፅኦ ይኽእል ዝብል ዝበሃል ነበረ ጥርጠራ መጀመርያታት እውን ሕጂ ዓመት ጌርና ኣለና ምኽታብ ካብ ንጅምር። ስለዚስ ዝያዳ እናተኣመመነካ እዩ ዝኸይድ እሞ ኣይንጠራጠር። ከምኡታት ሓበሬታ ክመፅእ ከሎ ድሓር ኣብ ዜና ንሰምዖ ኩሉ ግዜ እቲ በብፅቡቁ ኣይኮንና ንሰምዖ፣ እቲ ካብቲ ፅቡቅ ፍልይ ዝበለ እዩ ኣብ ዜና ዝመፅእ። እዋ ስካንዳል ዝኾነ ነገር። እዋ። መደብ ሽኮሪናታት ኣብ ሬድዮ ኤረና። የቐንየለይ ቢንያም ሓወይ። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ዶክተር ኣማኑኤል ዮሃንስ እዩ ዘሎ። ዶክተር፣ ሓንቲ ነገር ከዓ ብዙሓት እዮም ዝሓቱኒ ከማን፣ ብፍላይ ሎማዓንቲ ኣብዚ ጋሻ መፂኒ ነይሩ። ምስ ዶክተር ኣማኑኤል ክራኸብ እየ ዝፍትን ዘለኹ፣ ደዊለ ደዊለ ክረኽቦ ይከኣልኩን ኢለዮሲ፣ እንድሕር ረኺብካዮ እዚኣ ሕተተለይ ኢለኒ። ንሳ ከዓ እንታይ እያ ትብል? ሓደ ክልተ ግዜ ተኸቲብካ ከይኣክልሲ እንደገና ከዓ ሕጂ ቡስተር ሳልሳይ ወስኹ ብሉና ኣለዉ። መንፊት እኮ ገይሮምና ዶክተር። ማስ እዩ ዝውዳእ እዚ? I think፣ እወ፣ ፍልይቲ እዛ ናይ ቡስተር ነገር ንኩሉ ሰብ እውን ከምዚ እንታይ ኢኻ ትብሎ፣ ሓሳብ እናቐየርና ሓድሽ ሓሳብ እመስል። እወ። ከምዚ በዓል ሓሳብ ኣምሻ ኣለካ እሞ እዚኣ ከዓ ወስኹላ ረኣይዋ ዓይነት ትመስል እያ። ሓንሳእ ሓንሳእ ሰብ ክዛረበላ ክሰምዓ ከለኹ። ግን እንታይ እዩ ኮይኑ መስለካ? እወ። ክንርስዓ ዘይብልና ሲ እናተምሃርና ኢና ንኸይድ ዘለና። ኣብዚ ሓደ ዓመት ገይሩ ኣሎ እዚ ቫክሲን ካብ ዝጅመር። ብዝሓለፈ ዲሰምበር ኣቢልና ኢና ጀሚርና። እወ። ሕጂ ከዓ ዲሰምበር ንቐርብ ኣለና፣ ዳርጋ ዓመት ኢና ንገብር ዘለና። ሕጂ ኩሉ ግዜ ሓድሽ ነገር ክመፅእ ከሎ እቲ ብዛዕባኡ ዘለካ ፍልጠት ሽዑ እዩ ዝጅምር። መፅናዕቲ እናቐፀለ ክኸይድ ከሎ እቲ መፅናዕቲ ዝግበር ሓድሽ ሓድሽ ሓበሬታ እናሃበካ ይኸይድ። ሕጂ እንታይ እዮም ሪኦም? መጀመርያ እንታይ እዮም ሪኦም? እቶም ሓሚሞም ፎኩስ ሕማም ሓሚሞም ዝሓወዩ ሰባት እወ። ድሕሪ ሽዱሽተ ገለ ወርሒ ቢሎም ክሓሙ ካልኣይ ሪኦም። እወ። ከምኡታት ዳታ መፂኖ። እሞ እንድሕር ሓሚምካ ሓዊኻ ሲ እቲ ተጥርዮ ናይ ምክልኻል ዓቕምስ ቀልጢፉ ዶ ይዳኸም ይኾን እሞ ካልኣይ ትሓምም ኣለኻ ኢሎም ታሽሙ ገይሮም። ሕጂ ሽዑ እንታይ እዮም ገይሮም? ዋላ ሓሚምካ እንድሕር ሓዊኻ ድሕሪ ሰለስተ ወርሒ ክትክተብ ኣለካ። ስለምንታይ? እቲ ሓሚሙ ዝሓወየ ሰብ ካልኣይ ክልከፍ ይርእይዎ ስለ ዘለዉ፣ ካልኣይ ክሓምም ይርእይዎ ስለ ዘለዉ። እወ። ድሓር ከዓ እንታይ እዮም ዳታ ክእክቡ ምስ ጀመሩ፣ እቶም ዝተኸተቡ ኸሲ ክሳዕ ክንደይ ይፀንሕ እቲ ናቶም ናይ ምክልኻል ዓቕሚ? ኦልራይት? እቲ መጀመርያ ክልተ ምስ ተኸተብካ ክሳዕ 95 ካብ ሚእቲ ካብ ከቢድ ሕማምን ናይ ሞትን ምክልኻል ዓቕሚ ኣለዎ። ናይ ሞት ኢንፋክት 100 ካብ 100 እዩ ዝብል ናይ ሰለስቲኡ ኮቪድ ኣብዚ ዓዲ ዝተገበረ። እወ። ድሕሪ ሰለስተ ወርሒ ኸ፣ ድሕሪ ሽዱሽተ ወርሒ ኸ፣ ድሕሪ ትሽዓተ ወርሒ ኸ እናበልካስ እቲ ዳታ ትርእዮ ኢኻ፣ ካብ ብሓድሽ ትፍትሾ ኢኻ። እወ፣ እወ። ሕጂ ድሕሪ ሽዱሽተ ሸውዓተ ወርሒ ኣቢሉ እንታይ እዮም ዝዕቅኑ? እቲ ዓቐን ኣብቲ ቫክሲን ምስ ወሰድካ ሲ ዓቐን እቲ ናይ ኣንቲባዲ ናትካ ፀረ ነፍሳት ተጥርዮ እወ። ዓቐን ኣለዎ። እወ። እቲ ዓቐኑ ሲ ብርቱዕ ኮይኑ ዶ ነዊሕ ይቕፅል ዋላስ ይጎድል እዩ? ሕጂ እናጎደለ ኸይድ እዩ። ኣብ ኩሉ ድዩ ዝጎድል ዋላ? ኣብ ኩሉ እዩ። ኣብ ኩሉ፣ ኣብ ኩሉ። ኦኬ፣ ኦኬ። ኣብ ኩሉ ቫክሲን ሓንሳእ ምስ ተኸተብካ ቀልጢፉ ላዕሊ ይኸይድ። ንነብስኻ ሽዑ ሜሞሪ ሰል ዝበሃል ኣለና። ነቲ ክታበት ሲ እወ። ምስ ተኸተብካዮ እቲ ሜሞሪ ሰል ኣቐሚጡ ይጎድል። ሽዑ ካልኣይ እንድሕር ተለኺፍካ እቲ ሜሞሪ ስለ ዘለካ ቀልጢፍካ ኢኻ ሪስፖንድ ትገብር። እወ። ሕጂ ክጎድል ምስ ረኣይዎ፣ ኢንፋክት ኣብ እስራኤል እዮም መጀመርያ ሪፖርት ገይሮም፣ ድሓር ካናዳ እውን ነይሩ። እሞ ዘይፈልጥዋ ነገር እንታይ ኣላ? ካብቲ ካልእ ዝፈልዮ ማለት እዩ። ንምንታይ ኢና ሳልሳይ ግበሩ ንብል ዘለና ሕጂ? እቲ ዓቐን ትከላኸለልካ ክንደይ እያ? ሕጂ ንኣብነት ዝኾነ ቁፅሪ ንሃባ፣ 90 ንበላ። እወ። እታ 90 ቁፅሪ ናይ ኣንቲባዲ እሳ እንድሕር ኣላትካ ንኮቪድ ካብ ከቢድ ሕማምን ካብ ሞትን ትከላኸለልካ በላ። ካብ 90 ንታሕቲ ተኮይና ግን ኣይትከላኸልን እያ በላ። እዚኣ እንድሕር ትፈልጥ ኮንካ እወ። ከምዚ ሕጂ ንገብሮ ዘለና ንኩሉ ሰብ ሳልሳይ ዶዝ ውሰድ ኣይምበልና። ኣብ ካልእ ክታበት ከምኡ ንገብር ኢና። ሕጂ ንኣብነት ናይ ሄፓታይትስ ቢ እንድሕር ሓደ ሰብ ኣንቲባዲ ኣለዎ፣ ግን እታ ዓቐና ካብ 10 ንታሕቲ እንድሕር ኮይና ከም ዘይትከላኸለሉ ንፈልጥ ኢና። ትኸትቦ፣ ተወሳኺ ትህቦ። እወ። ካብ 10 ንላዕሊ እንድሕር ኮይና ግን ከም ትከላኸለሉ ስለ ትፈልጥ ኣይትኸትቦን ካልኣይ። ሕጂ እዛ ናይ ኮሮና ሓድሽ ስለ ዝኾነ እታ ከምዛ ናይ ሄፓታይትስ ቢ እታ 10 ዝብለካ ዘለኹ ቁፅሪ እወ። ክንደይ ምዃና ኣይፈለጥናያን ኣለና ክሳዕ ሕጂ። ሕጂ እናጎደለ ከይድ እንድሕር ኣሎ ክንደይ ምዃና እውን ስለ ዘይትፈልጣ to be on the safe side ኣብ ውሑስ መታን ክኾን ኣክንዲ ሓሚምካ ሕክምና ተኸላኺልካ ጥዕና ዝዓይነቱ እወ። ሳልሳይ እንድሕር ወሲድካ ኸ ክንደይ ይልዕል ኢሎም ምስ ረኣይዎ፣ ሳልሳይ ምስ ወሰድካ ኣዕርዩ እዩ ላዕሊ ዝኸይድ ናይ ምክልኻል ዓቕምኻ። ክሳብ 25 ዕፅፊ ንላዕሊ ይኸይድ። ክንደይ ከፀንሕ? ሕጂ ክንደይ ከም ዝፀንሕ ክሪእዎ እዮም ማለት እዩ። ተረዲኻኒ? ሕጂ ናይ ፋይዘር ተገይሩ እዩ፣ ብፍላይ ኣብቲ ሰብ ጥራሕ ዘይኮነስ ኣብ ክሊኒካል ትራያል እውን ይግበር ኣሎ። ናይ ሞደርና እውን ከምኡ ኣብቲ ሪል ወርልድ ዝበሃል ከዓ ሰብ ዝተኸተበ ከዓ ይርእይዎ ስለ ዘለዉ፣ ሕጂ እቲ ክልተ ምስ ተኸተብና እንድሕር 90 በፂሕና፣ እሞ እቲ 90 እንድሕር ን6 7 ወርሒ ፅኒሕና፣ ቡስተር ምስ ወሰድካ 25 ዕፅፊ ናቱ እንድሕር ንላዕሊ ዝኸይድ ኮይኑ፣ you're talking about ካብኡ ዕርዩ ዝነውሐ ግዜ ክፀንሕ ኢኻ ትፅበዮ፣ ብቲ ናቱ ትራጀክተሪ ተሪኢኻዮ ማለት እዩ። ሶ ተስፋ ገብር እታ ሳልሰይቲ ምስ ተኸተብና ንዝመ ዘሎ 2 ዓመት ገለስ ብዙሕ ኣይንሻቐልን ይመስለኒ፣ በቲ ብግምት ክሪኦ ከለኹ። ግን እቲ መፅናዕቲ ምስ መፅነ ክንሪኦ ኢና። ሕጂ እዚኣ እታ ሳልሳይ ተኸተቡ ዝበሃል ዘሎ፣ ነቲ ሓፈሻዊ ፖፑሌሽን 6 ወርሒ ምስ ፀናሕካ ሳልሳይ እሞ ተኸተብ፣ ዝያዳ ከዓ ውሕስነት ኣለካ። ነቶም ናይ ካንሰር ሕማም ዘለዎም፣ ናይ ኣርትራይትስ ሕማም ዘለዎም፣ ናይ ዝኾነ ናይ ኣውቶ ኢሚን ዲዚዝ ዘለዎም ሰባት ከዓ 6 ወርሒ ክፀንሑ የብሎምን። ሳልሰይቲ ቀልጢፎም ክወስድዋ ኣለዎም። ድሕሪ ሓደ ወርሒ እታ ካልኣይቲ ምስ ተኸተቡ፣ ሓደ ወርሒ ፀኒሖም እታ ሳልሰይቲ ክወስድዋ። ስለምንታይ? ብነብሶም እቲ ናይ ነብሶም ናይ ምክልኻል ዓቕሚ ትሕት ስለዝኾነ፣ ናይ ኮሊን ፓወል ዝበልኩኻ፣ እንድሕር ካንሰር ኣለካ ኮይኑ፣ እንድሕር ካልእ ኣለካ ኮይኑ፣ ዕሪ ስለ ዝዳኸም ነብስኻ፣ ቀልጢፍካ ውሰዳ እያ ትብል እታ መምርሒት። እሞ to be on the safe side, it's better to take it. መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ካብ ቦስተን ሜዲካል ሴንተር ዶክተር ኣማኑኤል ዮሃንስ እዩ ምሳና ዘሎ። ዶክተረ፣ ክልተ ነገር ኣለዋ ክፈልጠን ዝደሊ፣ ማለትሲ ነዚ ህዝቢ ክበርሃሉ። ሓደ ሕጂ ናይዚ ቡስተር ካብ ኣልዓልና፣ እታ ሳልሳይ ክታበት፣ ወይ ሕጂ ንኣብነት ብኣይ ክኸይድ፣ ኣነ መጀመርያ ክኽተብ ከለኹ ፍርቂ ወርሒ 6 ብጆንሰን ን ጆንሰን ዝበሃል ሓንሳብ ወሲደ ይኣኽለካ ኢሎምን ነይሮም። ሕጂ ኣብቲ ቡስተር ክበሃል ከሎ ግድን ድዮም ብጆንሰን ን ጆንሰን ክወግእን ዋላ ካልእ ዓይነት ቫክሲን እውን ይሰርሕ እዩ? ይሰርሕ። ኦኬ፣ in fact I'm glad እዛ ሕቶ እንቋዕ ኣልዓልካያ ከማን። ንምንታይ መስለካ? ዝሓለፈ ክልተ ሰለስተ ሰሙን ንገብር ሓድሽ መፅናዕቲ ዝወፀ ሓበሬታ ኣሎ። በዛ ዓዲ ናይ CDC ናይ ዛ ዓዲ ከዓ ዝዘርግሖ ማለት እዩ። እንታይ ገይሮም ትመስለካ? ቸክ ገይሮሞ፣ እንድሕር ሓደ ሰብ ጆንሰን ን ጆንሰን ወሲዱ ነይሩ፣ እታ ቡስተር ጆንሰን ን ጆንሰን ተሃብካዮ ዶ ይሓይሽ፣ ፋይዘር ተሃብካዮ ዶ ይሓይሽ፣ ዋላ ሞደርና ተሃብካዮ ይሓይሽ? ሓደ። እንድሕር ፋይዘር ወሲዱ ከዓ ጆንሰን ን ጆንሰን ዶ ትህቦ፣ ሞደርና ዶ ትህቦ፣ ዋላስ ፋይዘር ትደግሞ? ናይ ሞደርና ከዓ ከምኣ ብሰለስቲኡ ፈቲኖሞ። Each like ሰለስቲአን ዝወሰደ ሲ እስኪ በበይኑ ዓይነት ተሃብናዮስ ከመይ ሪኣክት ይገብር እቲ ዓቐን ናይ ምውሳኽ? እታ ኣብዚኣ ንግደሰላ ዘለና እንታይ እያ? እቲ ናይ ምክልኻል ዓቕምኻስ ክሳዕ ክንደይ ይውስኽ እዮም ዝርእዩ ዘለዉ። ተረዲኻኒ? ተረዲእኒ። ሕጂ unfortunately እቲ ዳታ እንታይ እዩ ዘርእየና ዘሎ? እንድሕር ጆንሰን ን ጆንሰን ወሲድካ ነርካ፣ እንድሕር ፋይዘር ወሲድካ ሕጂ ወይ ከዓ ሞደርና ወሲድካ፣ ዝለዓለ ጥቕሚ ትረክብ። ከምኡ ከዓ እንድሕር ፋይዘር ወሲድካ ነርካ፣ ሞደርና እንድሕር ወሲድካ፣ ኣዕር እዩ ይልዕል። ሕጂ ንኣብነት ንበል ንስኻ ሕጂ ፋይዘር ወሲድካ ንበል፣ ኣነ ከዓ ፋይዘር ወሲደ ነይረ ንበል። ኣነ እታ ቡስተር ፋይዘር ደጊመ ሳልሰይቲ፣ ንስኻ ግን ቀይርካ ናብ ሞደርና ከድካ ንበል። እስኻ ኣዕሪኻ ዝለዓለ ናይ ምክልኻል ዓቕሚ ተጥሪ ካባይ። ስለምንታይ? ቀይርካ ኣለኻ ናብ ሞደርና። ኣነ ግን ምስ ፋይዘር ስለዝኾንኩ ስቲል ይጠቕመኒ እዩ፣ ኣዕሪ ይውስኸለ እዩ። ብተዛማዲ ምስ ሞደርና ክውስኸለይ ዝኽእል ምስ ተረኣየ ግን ቁሩብ ትሕት ይብል። ሕጂ ዝኾነ ሰብ ኣማራፂ ኣለዎ። ጆንሰን ን ጆንሰን ወሲዱ ተነይሩ፣ ኣነ ከም ውልቀይ ጆንሰን ጆንሰን ኣይምደገምኩን። ካብቲ ሰለስቲኡ እውን ተረኣናዮ እቲ ዝተሓተ ለቨል ዝረኣየ ኣብ ጆንሰን ን ጆንሰን እዩ። ካልእ ክትወስድ እየ ዘመኸረካ፣ ኣማራፂ ከ ኣለካ ሕጂ ኣይ ኣብዩኻን እዮም። ካልእ ደልየ ተልካዮም ህቡኻ ኣለዎም። ስለምንታይ እቲ ዳታ ከምኡ ስለ ዘርኢ። ካልኦት ሰባት እንድሕር ኣብቶም ካብ ሰማዕትና እውን ወይ ፋይዘር ወሲዶም ነይሮም ወይ ከዓ ሞደርና ወሲዶም ነይሮም ዘማኽረኩም ፋይዘር ወሲድኩም ተነይርኩም ሞደርና ውሰዱ ሕጂ። እንድሕር ሞደርና ወሲድኩም ነይርኩም ሕጂ ፋይዘር ውሰዱ። ሕጂ ንኣብነት ኣነ ፋይዘር እየ ወሲደ ነይረ መጀመርያ፣ ዝመፅእ ዘሎ ሰሙን ክኸይደ ሞደርና ሳልሰይቲ ክወስድ እየ ማለት እዩ። እዚኣ ምርጫ ዝወስዳ ዘለኹ እንታይ እያ? ስለምንታይ ሞደርና ተወሲደ ካብቲ ፋይዘር ዕር እዩ ስለ ዝውስኸለይ። ሕጂ ሚክስ ን ማች እዮም ዝብልዎ። እቲ ዳታ ሲ ዕር እዩ ዘተኣምነካ እቲ ቁፅሪ። ተረዲእካ። ምናልባት ምስ ኣልግብ ኣቢልካ ዶክተር ብዛዕባ ህፃናት ምክታብ ከ ኣላ ሓዳሽ ሕጂ ዝወፅእ ዘሎ ዘረባታት ካብ 12 ዕድሚኦም ንላዕሊ ክውግኡ ኣለዎም ገለ ዝብል ዘረባታት፣ ስፔሻሊ ኣብዚ ጀርመን እየ፣ ናይ ጀርመን ኣብዚ ስለ ዝቕመጥ ናቱ እየ ሰምዕ ዘለኹ። ከመይ ናትካ ርእቶ፣ ደቂ 12 ዓመት ክኽተቡ ኣለዎም ዝብል ዘረባ? ኦኬ፣ ኢንፋክት ኣባና ሓንቲ ለቨል እውን ወሪድና ኣለና። ካብ ሓሙሽተ ንላዕሊ እያ ዘላ ኣብዚ ዓዲ። 12 ዝሓለፈ ቅድሚ ቁሩብ ኣዋርሕ ካብ 12 ንላዕሊ ኢሎም ነይሮም። እቲ ሓድሽ መፅናዕቲ ኣብቲ ናይ ህፃናት ካብ ሓሙሽተ ንላዕሊ ዝተፀንዐ ወፂኡ ስለ ዘሎ ኣብዚ ቀረባ እሶም እውን ክጅምሩ እዮም። ሕጂ እንታይ እዩ እዚኣ እንታይ መስለካ? ከም ወለዲ መጠን ኣነ ጓል 2 ዓመትን 8 ወርሕን ጓል ኣላትኒ። ኩሉ ግዜ ናእሽቱ ስለ ዝኾኑ ዕርኻ ኢኻ ክትጥንቀቕ ደሊ። ከም ሓደ ኣዳል ተኾንካ ዋላ እቲ ትፈልጦ ኩሉ ሓደ ከሎ ቆልዑ ስለ ዝኾኑ ከምዚ ማለት እቲ ቁርብ ዝያዳ ትሓስበሉ ኢኻ። ኣብ ክንድኦም ከዓ ትውስን ስለ ዘለኻ ኣብ ክንዲ ደቅኻ። ተረዲኻኒ? ሕጂ እቲ ብመፅናዕቲ ዝተገበረ ናይ ሞደርና ኣይረኣኽዎን ኣለኹ፣ ኣይተሓዘለይ ማለት ብግምት ከይዛረብ። በቲ ናይ ፋይዘር ዝተገበረ መፅናዕቲ ግን ርእየ ኣለኹ እቲ ዳታ። እንታይ ዘርእየና መስለካ? ብፍላይ ኣብቶም ናይ 12 ንላዕሊ ዘለዉ እቲ ክልተ ነገር እንዲኻ ትርኢ፣ እቲ ጥቕሙን እቲ ውፅኢቱን እቲ ጉድኣቱን። ሕጂ ኣብቲ ናይ ኢሚን ሪስፖንስ እቲ ጥቕሙ እቲ ዓቐን ኢሚኒቲ ቢልድ ዝገብርዎ እንድሕር ርኢኻዮ፣ ኢንፋክት ካብቶም ናይ ኣዳልት ካባና ንላዕሊ እዮም ሪስፖንድ ዝገብሩ። እቲ ናቶም ኢሚን ሲስተም ብርቱዕ ኣሎ ስለ ዝኾነ ገና ሕጂ ስለ ዝጅምር ዘሎ ቀልጢፉ እዩ ሪስፖንድ ዝገብር። ብመጠኑ ከዓ ኣብቲ ሳይድ ኢፌክት ንብሎ ወይ ከዓ ኣነ ክዛረብ ከለኹ ዋላ ምስ ሕሙማት ክዛረብ ከለኹ ኤክስፔክትድ ኢፌክት እየ ዝብሎም። ሳይድ ኢፌክት ኣይብሎን። እቲ ቅርጥማት ረስኒ ገለ ንሪኦ ሲ እሱ ክስማዓካ ኣለዎ። እቲ ቫክሲን ዝሰርሕ እንድሕር ኣሎ ክስማዓካ ኣለዎ። ኤክስፔክትድ እዩ። ከምኡ ትሪኦ ከተወዳድሮ ከለካ ከዓ ኣብኦም ዝተሓተ ነይሩ ካብቶም ናይ ኣዳልት ዝተገብረ። ሕጂ ብኡ ክትሪኦ ከለካ ቨሪ ሴፍ እዩ። ብዘይ ቀልዓለምስ እቲ ውሕስነቱ ሲ ዘጠራጥረካ ኣይኮነን። ድሓር እንታይ ዘተኣምን ኣለና መስለካ ከዓ ኣብ ኣዳልት ተፀኒዑስ ብዙሕ ኣዳልት ወሲድዎ ርኢናዮ። ሕጂ ናይ ፒዲያትሪክ ወይ ከዓ ናይቶም ህፃናት ዶዝ ከዓ ናይ ባዕሉ ዶዝ ዝተሓተ ዶዝ እዮም ዝገብርሎም ዘለዉ። ከምቲ ናይ ኣዳልት ዶዝ ኣይኮነን። መብዛሕትኡ ፍርቂ ዶዝ ወይ ከዓ ዝተሓተ ካብኡ እዮም ዝህቡ ዘለዉ። ስቲል ግን ፅቡቅ ሪስፖንድ ይገብሩ ኣለዉ። እቲ ሳይድ ኢፌክት ከዓ ብዙሕ ዝረኣና የለን። ኢንፋክት ካብቲ ኮምፕሊኬትድ ዝበሃል ሳይድ ኢፌክት ሓደ ላይክ one in a million ትሪኦ ኣብ ኣዳልት ዝተረኣየ ኣብዞም ናይ ህፃናት ዜሮ ሪፖርትድ ክሳብ ሕጂ ዝሰማዕክዎ የለን። ላይክ ክብድ ዝበለ ሳይድ ኢፌክት ኣብ ብዙሓት ሰባት ሓንሳእ ገለ ዝረአ እዩ። ኣብቲ መጀመርያ ኣብ ዜና ዝመፅእ ነበረ ሰብ ኣናፍላክቲክ ሾክ ሪኣክሽን ገይሩ ኢመርጀንሲ ኣትዩ ገለ ንሰምዕ ነርና ምሽ? ኣብ ህፃናት ከምኡ ይተረኣየን ክሳብ ሕጂ ካብቶም ዝተኸተቡ። ሶ ብድምሩ እንታይ እዩ ዝገብረልካ እዚ ቢልድ እዩ ዝገብረልካ ኮንፊደንስ። ካልእ እንታይ ይመስለካ? ኣብቲ መጀመርያ ግዜ ንመንእሰያትን ንህፃናትን ብዙሕ ዝጥቅዑ ኣይንርኢና ነርና። እቲ መጀመርያ ኮሮና ክመፅእ ከሎ ሕዱር ሕማም ዘለዎም ብዕድመ ዝደፍኡ እዮም ዝያዳ ዝጥቅዑ ነይሮም። እቶም መንእሰያት ቁሩብ ሕምም ኢሎም ሓውዩ ብከምኡ እውን ድሓን ሸለል ብሉ ነይሩ ሰብ። ኣብዚ ዓዲ ዘሎ ክንሪኦ ከለና ፒዲያትሪክ ኬዝስ እናበዝሐ እዩ ዝኸድ ዘሎ። እቲ ቫይረስ ባህሪኡ እናቀየረ ክኸይድ ከሎ ዴልታ ቫሪያንት ሕጂ ስቲል ዶሚናንት ዘሎ ኣብዚ ዓድና። ንህፃውንቲ እውን ብዘይ መጠን እዩ ዝትንክፎም ዘሎ። ሕጂ ኩሉ ርኢኻ እቲ ሴፍቲ ናይቲ ቫክሲን ርኢኻ እሞ ከዓ ህፃውንቲ ከዓ ሕጂ they're not any more safe ካብቲ መጀመርያ ንሓስቦ ነበርና። So እቶም ቤተሰብ ቁርብ ምሻለካ ህድእ ኢሎም ተሓሰብሉ ኣይፅላእን እዩ። ግን ተሓሰብሉ ክትብል ከለካ ዶክተር እንታይ ምርጫ ኣለዎም ዲ? እቲ ምርጫ ክህልዎም ክእል እንዲ ምድንጓይ ኣሎ ገለ ኣሎ እንድዩ። ኣብ መጨረሻ ግን እንድሕር ብዙሕ ሓበሬታ ክመፃካ ክእል እዩ። ሕጂ ብፍላይ ኣብዚ ናይ ኢንተርነት ግዜ ብዙሕ ሓቂ ሓበሬታ ክመፀካ ክእል፣ ዘይ ሓቂ ሓበሬታ ክመፀካ ክእል፣ ከሻቕለካ ክእል እዩ። ከም ወላዲ መጠን ትሻቐል ኢኻ። ሰለስተ ኣርባዕተ ሕማቕ ሓበሬታ እናሰማዕካ ሓንቲ ሓቂ ሓበሬታ ሰሚዕካ እዚ እተን ዝሰማዕካየን ሕማቕ ሓበሬታ የሻቕላኻ እየን። እንታይ እየ ዝገብር መስለካ? ዝመክር ኩሉ ህፃንስ ፔዲያትሪሻን ኣለዎ፣ ሓኪም ኣለዎ። እንድሕር ተጠራጠሩ ኮንኩም ብናተይ መርገፂ ሴፍ ምዃኑ ኣምነሉ እየ። ክኽተብ ተደልዩ ሰብ ኢንካሬጅ እየ ዝገብሮ ክኽትብ ደቁ። ኣነ እውን ጓለይ ጓል ኣብቲ ዕድመ ተትህሉ መኽተብክዋ እየ ዝብል። ተዲኻኒ? ግን እንድሕር ምናልባት ክሓስብሉ ደልዩ ኮይኖም እሞ ከዓ ሰብ ከማኽሩ ደልዩ ኮይኖም the best ሰብ ከማኽርዎ ዝመኽሮም እቲ ሓኪም ናይ ወዶም ወይ ከዓ ናይ ጓሎም ፔዲያትሪሻን ንእኡ ከማኽሩ ኣለዎም። ስለምንታይ ኣብ ኦንላይን ንረኽቦ ሓበሬታ መብዛሕትኡ ግዜ ምንጩ ዘጠራጥረካ እዩ። ገሊኡ ሓቂ ኣሎ፣ ገሊኡ ዘይሓቂ ኣሎ፣ ገሊኡ ከዓ ዝተጋነነ ኣሎ። ፍርቃ ሓቂ ኮይኑ ግን ዝተጋነነ ኣሎ። ሕጂ ኣብ ከምዚታት ካብቲ ሻቕሎት መታን ክድሕኑ ምስ ሓኪሞም ተዘራሪቦም ከኽትብዎ ኣለዎም። ከም ዝበልካዮ ኣማራፂ እውን ከይህሉ ክእል፣ ብፍላይ ብቤት ትምህርቲ ማንዳቶሪ እናኾነ መፅእ ኣሎ፣ ኣብ ብዙሕ ነገራት ማንዳቶሪ እናኾነ መፅእ ኣሎ። ግን እቲ ናይ ሕልና ዕረፍቲ እውን ኣገዳሲ ስለዝኾነ ዋላ ከኽትብዎም ከለዉ እዚ ኣክንዲ እናተሻቐሉ እናፈርሑ ወደይ ዶ ከምዚ ዶ የጋጥሞ ኸውን ወይ ጓለይ ዶ ከምዚ የጋጥሞ ኸውን ኢሎም ካብ ዝሻቐሉ ልቦም መሊኡ ኣሎ መታን ደቆም ከኽትቡ ምስ ናይ ፒዲያትሪሻን ናይ ወዶም ወይ ከዓ ናይ ጓሎም ተማኺሮም ቀሲኖም ከኽትቡ እየ ዝመኽሮም። ሓላላት ዶክተር ኣማኑኤል ዮሃንስ እዩ ምሳና ዘሎ ካብ ቦስተን ሜዲካል ሰንተር። ስለዚ ሓንቲ ቃል ካባኻ ወሲድና ዘለና ዶክተረ፣ እዞም ኩሎም ዝሰምዑና ዘለዉ እንድሕር ክሳብ ሕጂ ዘይተኸተቡ ኮይኖም ብህፁፅ ክኽተቡ ቀልጢፎም ንርእሲኦም ድሒኖም ንኻልእ ሰብ እውን ከድሕኑ ማለት እዩ። ስለዚ ድሕሪ ሕራይቱ ከማኣ ድያ ተረዲኣትኒ ዶክተረ? ኣብሶሉትሊ። እንታይ ምስለካ ማለት ግደ ሓቂ ሲ ጃጅመንት ኣይኮነን። እዚ ዘይተኸተበ ሰብ ከምዚ ምሻለካ ኣፃብዕትኻ ናብኡ ምውጣር ኣይኮነን። ግን እንድሕር ርኢናዮ ሲ 2 ዓመት ኣሕሊፍና ኣለና ኮሮና ካብ ንብል። እዚ ደሰምበር እዚ ሲ 2 ዓመት ክኸውን ኣሎ። ሳልሳይ ዓመት ራብዓይ ዓመት ከምዚ ኢልና ክንከይድ ንደሊ ዶ? ኣይ ንኩልና ፅቡቅ ኣይኮነን። እቲ ኢኮኖሚ ሻትዳውን ክገብሩ ከለዉ ኩሉ ሰብ ዝውፃዕ፣ እቲ ሳይኮሎጂካል ኢፌክት ዘለዎ ዲፕሬሽን ኣሎ፣ መንደፍ ኣሎ። ግን ዝሰዓፀኻ እቲ ኢኮኖሚ ብዙሕ ሰበብ እዩ ዘለዎ። እታ ፍታሕ ኩልና ኢደይ ኢድካ ኢልና እንታ ናይ ምክልኻል ስጉምቲ እንድሕር ወሲድናያ ስለ ትኾነት ንኩልና ትርህወና። ተስፋ ገብር ጃጅመንታል መሲሉ ከይስማዕ እቲ ናተይ ዘረባ፣ ግን ስቲል ኣሕዋትና ኣሕዋትና ኣሕዋተይ ኣሓተይ ኩላኹም ዘይተኸተብኩም ኣቦታተይ ኣደታተይ እንድሕር ኣለኹም ኮንኩም፣ ኣነ ተኸቲበ ዓመት ገይረ ኣለኹ፣ ቀርኒ ውፃእኹ፣ ናይ ሓመምኩ ናይ ሞትኩ። ስለዚ ተኸተቡ፣ ድሓር ንስኹም ትቐስኑ ንሕና ንቐስን ኩሉ ሰብ ይቐስን። ዋው ዶክተር፣ thank you so much፣ ብጣዕሚ የቐኒልና። ሕጂ ከምዛ መንጢላ ካብቲ ኣኼባ ዘየውፃእካ ናብቲ ኣኼባኻ ትምለስ። ንዳን ኮነል ክነግረልካ እየ። By the way ናይ ዳን ኮነል እያ ነይራ እታ ኣኼባ ሎም መዓልቲ። እታ Against All Odds ትብል መፅሓፍ ዝፀሓፋ ቅድሚ ሕጂ ኣሐዲስዋ ኣሎ። ሓደ 60 ፔጅ ወሲኹላ ኣሎ። እንታይ እዩ ገይሩ? እታ ናይ Against All Odds መፅሓፉ ሲ ዳርጋ ምስ ናፅነት ኤርትራ እያ ተወዲኣ እታ ስቶሪ ላይን ናታ። ሕጂ ካብታ ናፅነት ኤርትራ ዝመፀትላ ክሳብ ዛ ሕጂ ኩናት ኢትዮጵያን ኤርትራን በፂሕዎ ዘሎ ኣጠቓሊሉ ኣፕዴት ገይሩስ ብዛዕባ እዩ ሰሚናር ይህብ ነይሩ እሞ totally I think almost 60 ፔጅ ገለ ወሲኻ ኣላ ካብታ ዝነበረታ። I hope ማለት ተስፋ ማለት ትግምት ኢኻ ብዙሕ ሰብ ኣንቢብዋ ክኸውን ከሎ Against All Odds ፌመስ እያ ነይራ ክትወፅእ ከላ። እቶም ዘንበብኩማ 60 ገፅ ኣለዋኹም ሓደሽቲ ዝንበባ። እቶም ዘየንበብኩማ ከዓ ኢንትረስት ኣለኩም ጀስት ናቱ እያ ነይራ ተኣኺባ እሞ ብዙሕ ኣይትሻቐል። ኖ ፕሮብለም። ክነግረልካ እየ ንምንታይ ወፂኻ ተኢሉኒ። ኣይዝክረንን ዳንኮነል እምበር ምስኡን ሓንቲ መዓልቲ ተራኺበ ሰላም ተባሂልና ነርና። ኦኬ፣ ሶ ኣነ ግን እፈልጦ እየ ቀደም ካብ ግዜ ቃልሲ ጀሚሩ ሜዳ ወሪዱ ዳርጋ ኣይተጋደለን ኣይትብልኒ ኢኻ። ኖ፣ ባይ ዘ ወይ እንታይ ኣብቲ ዕላሉ ስሒቐ ኖ ክነዝልቕ ከለና ይብል ነይሩ። እወ። 78 ከዝልቕ ከለዉ ህዝባዊ ግንባር ሲ ምስኦም እዩ ነይሩ፣ ምስኦም ብሓንሳእ እዩ ኣዝሊቑ። እወ። ሕጂ ኣብቲ ዕላሉ the way he put it ሲ ክነዝልቕ ከለና as if like ነብሱ ከም ተጋዳላይ እዩ ዝቆጥራ ሽዑ። እወ፣ of course ተጋዲሉ እንድዩ ነይሩ እንድዩ። That's what I'm saying። ከምኡ ኸ ሕጂ ሲ እንድሕር ኣዝሊቑ ነይሩ እዩ፣ ኣብታ ሕማቕ እዋን ነይሩ እዩ እሞ ተጋዳላይ እዩ ማለት እዩ ብናትያ። I know, I know, I know, I know። ዶክተር ሰላም በለልና ንዳንኮነል። ንዓኻ ከዓ እንታይ መክብለካ እየ ዶክተር፣ thank you so much ብሽም ኩሎም እዞም ተኸታተልቲ ድምፂ ራድዮ ኤረናን ኣዳለውታን ብጣዕሚ እዮም ዝሕጎሱ። መፂኻ ኣብዚ ግዜኻ ከይበቐቕካ ተመክሮኻ ፍልጠትካ ክተካፍለና ከለኻ ብጣዕሚ እዮም ዝሕጎሱ እየን ዘመስግኑኻ። ተንብቦ ትኸውን ተስፋ ገብር። ኣነ ናይ ብሓቂ ደስ ዝብለኒ ሓደ ነቐፌ ደኣ ኮይና ከይስምዓካ እምበር ምሳኻ እውን ኣብዚኣ ኢና ዕላል ንረክብ። ኣይትርከብን ኢኻ ያ። ሕጂ ብቲ ክልቲኡ ኣነ እውን ንኣኻ ረኽበካ ተሃነ ይውፅእ። Thank you ኤማ ሓወይ። Thank you. ሓራይ ዮኒ ሓወይ። Thank you. ኦኬ፣ ባይ ባይ። ቻው ቻው። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሄሎ። ሄሎ። ከመይ ኣላ? የና ሓወይ፣ ደሓን ኢና መቸም። ሰላም ዲ? ቤላ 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 ቤላ። ኣበይ ኣለኻ? ኣዲስ ኣበባ። ኮኔክሽን ዳ ኣሎ ዲ ሕጂ? እዋ፣ ኣዲስ ኣበባ ኣሎ። ኦኬ፣ ኣነ ደኣ ኩሉ ዝዓፀዎ እንዲ መሲልኒ። ቀኒ ተኸፊቱ ኣሎ ማለት እዩ። ማትሪክ ገለ ማሳሚሶም ዓፅዮሞ ቀኒ። ኦኬ። ሕጂ ግን ከፊቶም ኣለዉ። ግርም፣ ፅቡቕ። ከመይ ኣለኻ? ዋ፣ ደሓን ኢና መቸም። ክንደይ ኮሊለ ረኺበካ፣ የቐኒለይ ከዓ ናይቲ ጥዑም ቃላትካ ፀሓፍካለይ። Beautiful, thank you. ኣነ እምበር thank you ዋታ ና ትምልሰለይ ከማን ኣይበልኩን ምስቲ ብዙሕ ሰብ ገለ ዘለካ። ኖ፣ ግድን እምበር ከይከሰስካኒ ከለኻ። ዝከታተላ ነይረ መደብካ። እወ። ሕጂ ኮንኩ። ካብ ብመዓስ ጀሚርካ? ካብ 2015 ገለገለ ይከታተል ጀሚረ። ኦኬ ኦኬ። ሕጂ እየ መፅአ ኣዲስ ኣበባ ከዓ 8 ወርሒ ገይረ። ኦኬ፣ ከመይ ኣሎ ኩነታት? ኩነታት ደሓን እዩ። ኣብይ ኣብ ስሪኡ ክሸይን ደልዩ እቲኦም ቀሪቦም ገለ። ተፈራርሖ ኣለኻ ዲኻ? ኣይ ወሪድኒ ባዕሎም ከለውዎ በዓል ምግበይ። እንታይ እያ እዛ ሽምካ? ኢሲ ኢሳያስ ምዃና ድያ? ኤስሮም እያ ሽመይ። ኤስሮም፣ ኦኬ። ደቃ ባጠሪት እያ። ኦኬ፣ እሞ ፅቡቅ ፅቡቅ። ኤስሮም ሓወይ፣ ናይዚ ኩሉ ክንደይ ዓመታት ዝተኸታተልካና ገለመለ እንታይ ኢኸ እዘዝ እንታይ ኢኻ ትፈቱ? በቃ ኣነ ደኣ ሓንቲ ደርፊ ክትጋብዘኒ ምደለኹ፣ ናይ ኪሮስ ኣስፋ። ናይ ኪሮስ ኣስፋ፣ ኦኬ። ኣየነይቲ? ናይ ኪሮስ ደኣ ኩሉ ጥዑም እንድዩ፣ ግን ወላ እዛ ክሓልፍ እዩ ህዝበይ ወላ ትብል እንታይ ደኣ። ክሓልፍ እዩ፣ ኦኬ ኦኬ። ካልእ ወይ ሰላም ዝበሃሉ ኣዕሩኽትኻ ወይ ፈተውትኻ? ኩሎም ጀምዓ ኣብ ኣስመራ ገዲፈዮም ዝመጻኹ። ሕጂ እንደ መጽአ ምዛ ኩነታት። ኦኬ። ኩሎም ኣብ ኣስመራ ዘለዉ ስድራይ ጀምዓይ ገለ ደሓን ከታቶ ክሰምዕዋ እንድዮም። እወ፣ ኮረንቲ ተላ ክሰምዑና። ኣይ 3 ሰሙን እንዳ የብሎምን እምበር ኤሌክትሪክ። ደሓን ግን ሰምዕዋ እዮም ደሓን። ብሓፂር ማዕበል ትመሓላለፍ ስለ ዝኾነት ይመፅእ ኩሉ ይበፅሕ። እወ። በቃ ንኩሎም ጀምዓይ ኣብ ኣስመራ ዘለዉ ኣብዚ ዘለዉ ከዓ ምሳይ ብሓንሳብ ኩላህና ኢና ንከታተለካ። Thank you, thank you. እዞም ጀምዓ እውን ሰላም ብሉካ ኣለዉ። Thank you. ኩነታትኩም እየ ክፈልጥ ደልየ፣ እስከ ቁርብ ሓብረኒ፣ ከመይ ኣለኹም ኣብኡ? ኩነታት ኣብዚ በቃ እንድዒ ዳርጋ ካብ ገዛ ምውፃእ የለን። እንተ ወፂኹም እንታይ ግፋ ገለ ወላ? እዎ ግፋ ኣሎ፣ ኩሉ መታወቂያኻ ትሕተት፣ መዓስ መፂኻ ገለ። መንቀሳቐሲ ክህልወካ ኣለዎ ሕጂ ናይ መዓስከር። ኦኬ። ስፔሻል ንሕና የብልናን ሕጂ፣ ምስዚ ኩናት እየ መፂኣ ኣነ ሕጂ፣ ወላ ሓንቲ የብለይ። ኣበይ ነርካ ቅድሚኡ? ኣስመራ ነይረ፣ ሕጂ እኮ መፅየ። ትኽልካ ካብ ኣስመራ? ትኺለ ካብ ኣስመራ እየ መፅየ ብ8 ወርሒ። ኣንታ ስኻ ባስሉጥ። ምስታ ኩነታት ክእትወና ምስ ደለየ ናብታ ኩናት እዎ። ሸረር ኢልና ተኣሊናሉ፣ እንታይ ደኣ። ሸረር ኢልና፣ ኦኬ። ደንጒኹም እያ ነይራ እታ መልእኽቲ፣ ደንጒኹም። ዘይወፃኹም ደንጒኹም እያ ነይራ፣ ወፂናሉ። ሕጂ እንድሕር እንታይ ክትወፁ ዲኹም ትፈርሑ፣ ብቲ ከተማ ክትዘዋወሩ ከም ቀደምኩም ወይ ገለ? እዎ ኣለዉ፣ ኣብ ነፍሲ ወከፍ ጎደናታት ኣለዉ ሕጂ ፖላይስ። መንቀሳቐሱ ብልኻ። መንቀሳቐስ ተዘይብልካ ግድን ሒዞም ክኣትዉ። ናበይ ይወስዱኻ? ንእስር ቤት ኢኻ ትእሰር። ተኣሰሩ ገለ ትፈልጦም ኣለዉ? እዎ ኣለዉ፣ ብጣዕሚ ብዙሓት ኣለዉ። ኣጋጣሚ መንቀሳቐሲ ገለ ዘለዎም እዮም፣ መዓስከር ገለ ገለ ዝነበሩ እዮም። ኦኬ። እምበር ክንደይ ኣለዉ ከምዚ ከማና። እዎ፣ እቲ ግፋስ ንትግራዎት ገለ ጥራሕ ኣይኮነን። ኣይኮነን። እዎ፣ ወላ ኤርትራዊ እውን ይኣቱ እዩ፣ ተጻሪ እዩ ዝወጽእ። መሰኻኽር ተምጽእ ኤርትራዊ ምዃንካ ገለ። ሞባይልካ ኩሉ እዩ ዝፍተሽ፣ ፌስቡክካ፣ ዩቲዩብ ናትካ ገለ ኩሉ ርእይዎ። እዎ። ዝኾነ ጉዳያት ክህልወካ የብሎምን፣ ፎሎው ገለ ትገብሮ ነገራት ክህልወካ የብሉ። ንኣብነት? ንኣብነት ሕጂ ዝኾነ ምሽ ኣሎ እዚ ኢንተርቴይንመንታት ናይ ትግራይ ዜናታት ገለገለ። እዎ። ከምኡታት ኣብ ሞባይልካ ወይ ናይ ደብሪ ጽዋ ስእሊ ተጸኒሑ ገለ እዎ። ኣኺልካ እዩ። ኦኬ። እሞ ተጠንቀቑ፣ ንገሮም ንኩሎም ከክልተ ኣካውንት ክፈትዎ ኣሎም። እዎ። እታ ሓንቲ ናይ ገዛ ጥራይ ክንገብራ። እታ ሓንቲ ኣቢ ወይ ሞት እንታይ ዝብል ብልጽግና ገለመለ ኢልኩም ልቢ ዘለዎ ገለመለ ትለኻኺዎ። ከማይ እንታይ ደኣ ሻዕብያ እየ እናበልካ ምኻድ እዩ። እው። ኣታ ወዲ። ኦኬ። ኦኬ። ጥራሕ ጽቡቕ ሃልውለይ፣ ካልእ ወላ ሓንቲ ተረዲእካ? ደሓን ኣለና ንሕና ደኣ መቸም እንታይ ደኣ። ቁሩብ ተሰክፈኒ ግን ሕጂ ንኣብነት ኣስቤዛ የድልየኩም ወይ ገለ ከመይ ጌርኩም ትወፁ? እዎ ደሓን እዩ። ኣብቲ ቀትሪ እኳ ቀንዲ ደሓን እዩ ሕጂ እቲ ምንቅስቃስ። እዎ። ኣብቲ ቀትሪ ስጋብ ሰዓት 6 ናይ ምሸት ገለገለ ዝኸውን ደሓን እዩ። ደሓን እዩ ቀትሪ? ቀትሪ ደሓን እዩ፣ እዎ። ቀንዲ ሕጂ እቲ ተጋሩ ዘለውዎ ቦታ ኣሎ፣ በዚ 22 ገለ ዝበሃል፣ እሱ እዩ ቀንዲ ክፉእ ኮይኑ ዘሎ እምበር፣ በዚ ንሕና ደለናዮ ሕጂ ቀትሪ ገለ ደሓን እዩ፣ ምሸት እዩ፣ ምስ ጸልመተ ኣኺልካ እዩ፣ ትወጽእ የብልካ። ሕጂ ሓንቲ ክሓተካ እየ፣ እንታይ ኢለን ቀነ ወረ ክመሓላለፍ ቀንዩ፣ ኤርትራውያን ኣለዉ፣ ነቶም፣ እንታይ እዩ ዝበሃል፣ ነቶም ናይ ብልጽግና እዚ በዚ ኣለዉ ትግራዎት እናበሉ ዘእርይዎም ገለመለ እናበልካ ብዙሕ ዘረባ ይቐኒ። እንታይ እዩ እዚ ሓቅነት ኣሎ? እዋ፣ እንድዒ ኣብዚ ኣለዉ ሕጂ ዋላ ምሳና ራኸቡ እዮም ተጋሩ ገለ ኣለዉ፣ ቡን ገለ ንሰቲ ኢና ብሓንሳብ። እዋ። ሕጂ ንሶም ዝብሉ ዘለዉ፣ ንሕና ንብሎም ኤርትራውያን እንታይ ንብሎም መሲልካ? ተጋሩ እዚ ኣበይ ከም ዘለኹም እዚ ምሕባር ደድልዮም ኣይኮነን፣ ባዕሎም ፈልጥኹም እንድዮም መጺኦም እንድዮም ዝወስድኹም ኢና ንብሎም። እዋ። ንሶም ግን ነዞም ጠቒስናዮም ዘለና ሰባት መረጃ ኣለና፣ ፕሩፍ ኣለና። እቶም ናይ ጸጥታ ናይ ኤርትራ እዋ። ነዞም ተጋሩ ክወስድዎም ከለዉ ካብ ገዝኦምን እዋ። ምስቶም ጠቒስናዮም ዘለና ኤርትራውያን ከኣ ካብ ገዝኦም እናወጹ ምስኦም ርክብ ተራኺቦም ካብኦም እናወጹ ስእልስ ኣለና እዮም በሃልቲ እዮም። ኦኬ። ምክንያቱ ኣነ እውን ናብ ገለገለ ኣዕሩኽተይ ኣለዉ ትግራዎት፣ ደሃዮም ክፈልጥ ደዊለ ነይረ እንድየ። እዋ። እዛ ዘቕረብኩልካ ሕቶ ሓቲተዮም። እዋ። ንሳቶም ከዓ ዝብሉ ዘለዉ ከዓ ንዓና ከፊኦምና ዘለዉ እቶም ናትና ትግራዎት፣ ኣባላት ናይ ብልጽግና ዝኾኑ እዚኦም እዮም ከፊኦምና ዘለዉ እምበር ኤርትራውያንሲ ዝያዳ ኣብ ስልጣን ናይ ኣብ ምሕላው እዮም ተዋፊሮም ዘለዉ ኢሎምኒ። እወ፣ እወ፣ እሱ እዩ። እወ፣ እዚኣ ክብለካ ኢለ እየ። እወ። እወ፣ ሕጂ እታ ነዊሕ ኣይክሕዘካን እየ ደሓን፣ ኦኬ? እታ መሪጽካያ ዘለኻ ደርፊ ንሳ ቀሪበልካ ኣለኹ ናይ ኪሮስ። እወ። Thank you ከዓ ኣይተቋርጾ ኢኻ ምክትታል። ሕር፣ ጠዋል፣ ጠዋል የና ሓወይ፣ ኣለና። ንኹሎም ጀምዓኡ ምሳኻ ዘለዉ ኣጆኹም ክሓልፍ ይበሎም፣ ከምኡ ኢሉ ይቅጽልን እዩ። እሺ፣ እሺ። ኣነ እወ። ቁሩብ ጥንቅቕ ከዓ በሉ እያ። ተድሊና ኢኹም። ሕር፣ ሕር የና ሓወይ፣ እወ። እወ። ኦኬ። እወ፣ ደሓን፣ እሱስ ኣጆኹም። ኦኬ። ያላ ሓቢቢ። ብሩኽ መዓልቲ። በቃ የና ሓወይ፣ Thank you። ተሰናይ፣ ብሩኽ መዓልቲ። እሺ፣ ኦኬ። እሺ፣ thank you፣ ቻው thank you፣ thank ሓቢቢ። you so much የና ቻው። ሓወይ። እሺ፣ You ባይ፣ ባይ። welcome, you welcome። ቻው፣ ቻው። ባይ፣ እሺ፣ ቻው። እሺ፣ ባይ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ኣብ ድምፂ ራድዮ ኤረና ኢና ዘለና። ሓላላት ምሳና ሽኮሪና ሓውና ፍቕረ ካብ ቨርጂንያ፣ ዩናይትድ ስቴትስ ኦፍ ኣሜሪካ። ፍቕረ ሓወይ ትሰምዓኒ ኣለኻ ኢኻ ምሽ? መርሓባ ዮኒ፣ ሰምዓካ ኣለኹ። ከመይ ኣለኻ? እታ ኒክኔምካ እንድያ ኬፍ ሂባኒ። ኣብ ደይ ተቐላልዓና ግደፍ። ቁሩብ ከተዕለኒ ኢኻ ናታ፣ ምኽንያቱ፣ ኤሮስ ፈገር እያ ትብል። እንታይ ድዩ መሲልካ? ኣጸሓሕፋ ድዩ ተጋግዩ፣ ፊገር ድዩ ክብል ደልዩ፣ ዋላ ፈገር ግን ኣብኣ ከላ ጽሬት እያ እዚኣ፣ ኖ? ቀደም። እወ። ቀደም እዚ ክንዓቢ ከለና፣ ማለት ናይ ንእስነት ነገራት ገለ ምሽ ኣለካ። ዳዳዕ ገለ ገለ። እወ። ካብ ሓደ ናብ ሓደ። እወ። ኣብዚሐሎም ይመስለኒ እዚ ነታ ፍቕረ ማርያም ትብል ሽመይ። ፈገር ማርያም ቀይሮማ። እሞ ትስዕሮም ነርካ ማለት እዩ። ዋ፣ እንታይ ደኣ። ዋው። ሕጂ ኩሉ ግዜ እዚ ከማ ደስ ኢላትኒ ብድሕሪኡ። ማርያም፣ ፍቕረ ማርያም፣ ፈገር ማርያም። ኦኬ፣ ሶ እሞ ፈገር ዘይንገብራ ገለ ኢለ። እወ። ኣብ ፌስቡክ ክሪኤት ክገብር እንከለኹ ከኣ እሳ መጽያ ኣጋጣሚ። ኣነ ግን ገሪምኒ ዘሎ ሲ ሕጂ ንኣብነት፣ ፍሬንድስ ሪኮስት ንገሊኦም ሰዲድካሎም ሓደ ፈገር ኣድ ግበረኒ ክብለካ። ኣንታ ፍቕሪ ሓወይ፣ ካልእ ዘይደሊ ወዲ። ይገርመካ፣ ክንሓስበላ ዶ እሞ መስለኒ። ዋ። That's the reason why እኮ ኩሎም ዘይቅበሉኻ ዘለዉ። ኧረ ኣለውኒ እታ ማዕረ ነብሰይ ኣለውኒ ፍሬንድ። ኦኬ፣ ኦኬ፣ ኦኬ። ደሓር ፍሬንድ ዝተበዝሑ ከዓ እንታይ ክስታይ እንዲ። ትርጉም የብሉን ምሽ? ትርጉም የብሉን። ኣብ ላይክ ሼር ክትሓጋገዙኻ ኢለ። እሞ እንታይ ክንቀይራ እስከ ኣማኽረና። ዋ፣ እዚኣ ትሕሰበላ ባዕልኻ። እ? ባበ ንበል። ገና ዕርያ እየ። ደሓን ነዞም ኩሎም ዝሰምዑና ዘለዉ፣ ፈገር ዝብል ሽም ተመጺእኩም፣ he is very nice guy። ትሰምዕዎ ኣለኹም ድምጹ? ፍቕሪ ሓውና እዩ። ስለዚ ኣይትሰንብዱ ኢኹም። ፐርከ እዚኣስ ትህድም እያ። ተረዲኻን? ነዕርያ ኢና፣ ነዕርያ ኢና። ፍቕሪ ሓወይ፣ እታ ዝጠለብካያ ደርፊ፣ I'm so sorry፣ ክረኽባ ኣይከኣልኩን። ኣዎ፣ እዛ ናይ ቆርጫጭ ሓዳሽ ኣልቡም። ቅድሚ እቲ ኣልቡም ምዝርግሑ፣ እቲ ደርፍታት ኣብዚ ስለ ተሰደደለይ፣ ኣስማት ስለ ዘይነበሮ፣ and for some reason ክረኽባ ኣይከኣልኩን anyhow። And ኣክንደኣ ካልእ መሪጽካ ኣለኻ፣ ግዜ ትብል ሓቀ? Yeah, one of my favorite፣ ካብተን ብጣዕሚ ዝፈትወን ደርፍታት ናይ ቆርጫጭ እንድያ። እወ። ገቢዝካ እንተኣኽለኒ እያ። እወ። ሕጂ ፍቕሪ ዓርከይ፣ ቅድሚ ናብዛ ደርፊ እዚኣ ምስጋርና፣ ናይ ቆርጫጭ ደርፊ ዝመርጹ ኣብዚ 99.9% ኩለን ደቂ ኣንስትዮ እየን። ኣይሕዘለንን እየ። እሺ። You're very unique ክብለካ ኢለ ባዕላይ። ኦ፣ እንታይ ድዩ መሲልካ ምስ ቆርጫጭ መተዓቢት ኢለ። I'm big fan። ናይ ብሓቂ ካብ መጠን ንላዕሊ ዘድንቖም፣ ካብ መጀመርያ ክጅምር ከሎ ኣትሒዘ ምስኡ እየ ነይረ። ኦኬ፣ ኦኬ። ኦ፣ ካብኡ ዝተላዕለ እዩ። And I'm number one fan ናይ ቆርጫጭ። So ምስተን ኣንስትዮ ተጸንቢረ ኣለኹ ማለት እዩ። ናይ ብሓቂ። ኣብዚ ሰንበት ሰንበት ኩሉ ሻብ ናይ ቆርጫጭ፣ ቆርጫጪኖ ተኸኺለ እየ። እዚ ክብለካ ከዓ ልዕሊ 10 ዓመት ናይ ሕጂ ጥራሕ ዘይኮነ። ብጣዕሚ እዩ ፍቱው ዝወዲ። ናይ ብሓቂ ሕጂ ኮንሰርት ጀሚሩ ኣሎ። መቸም ንጽበዮ ኣለና። በዚ ቢሉ እውን ሕልፍ ክብለና። ኣሜሪካ ክመጻኩም? ንጽበዮ ኣለና፣ ያ። ቪዛ ስደዱ። ስቕ ኢልካ ድዩ? እ? ሰደሉ ኢና፣ እንታይ ደኣ? ዋ። እ? ስቕ ኢልካ ድዩ ፋን? መንፈርፈር ኣለዎ ኢሎም ኻዳ ንጽበዮ ኣለና ትብለና፣ ቪዛ ክሰደሉ። ፈራሕ ወይ? ኣበል። ከመይ ኣሎ ኩነታት ኣብ ኣሜሪካ እስከ ኣብቲ ዘለኻዮ? I think ጥቓ ዲሲ ኢኻ ዘለኻ፣ ቨርጂንያ። እዋ፣ ኣብ ቨርጂንያ እየ ዘለኹ። ከመይ ብጣዕሚ ኣለኹም ኣብኡ? ጽቡቕ። ብጣዕሚ ጽቡቕ። ቁሪ ጀሚራ ኣላ ሕጂ። ቁሪ ሰብ ኣላ ኣብዚ፣ ሞይትና ኢና። ያ ግዜ እያ ሕጂ። ኢፍካ ጽቡቕ ኣሎ። ማሳዋ ማሳዋ ብለና ኣሎ። ያ፣ ንዓና ከዓ ንካሊፎርኒያ ገጹ ብለና ኣሎ። ኣነስ ማሳዋ ሕሸኒ። ኣበይ ክርከብ እሞ? ኣበየናይ ዕድለ ኢላ? ካሊፎርኒያ ደኣ እሞ ቅድም ንዓናይ ማሳዋ ደሓር ነርክበሉ እቲ ካሊፎርኒያ። እሞ ተዋሒስካ ተእትወና ተኮይንካ እዩ። ንዓናይ ጣዕሳ ወረቐት ገለ ክሰደልካ እንድዮ ፈራሪምካ ትሰደለይ። እዚኣ ሕማቕ። ሃገራዊ ገለመለ ኢለ ፍርመልካኡ። ማሳዋ። ወፂኻ ኣነ ክሻ ኣነ ማንኪ ትብል፣ that's it። ናይ ብሓቂ እዚኣ ሲ ካባኻ እያ። ባኻ እዩ ተስፋና። እታ ፎርሙላ ትካለ? መሊኡ። መስደዳ ኣማሓዲ ኣሎ። ሰደልካ፣ ሰደልካ። ኤኒሃው ፍቕሪ ሓወይ፣ ምናልባት እዛ ደርፊ እዚኣ ሕጂ ንዓኻ ድያ ዋላ ንትፈትዎም ገለ ዴዲኬት ክትገብረሎም ደልላ? እዛ ደርፊ እዚኣ ብሓፈሽኡ ንኹልና፣ ንኹሉ ህዝቢ ኤርትራ ብዛዕባ ግዜ ዝምልከት ናይ ብሓቂ ንግዜ ኢና ነማርር፣ ንነብስና ነማርር ግባእ እዩ። ሶ፣ ግዜ ንኹሉ ህዝቢ እየ ዝጋብዞ። ኦኬ። ናይ ብሓቂ ጽን ኢልካ ተሰሚዕካያ እታ ደርፊ ከቢድ ትርጉም እዩ ዘለዋ። ሕጂ ብኸምኡ እየ መሪጸያ። ሶ፣ ንኹልና፣ ኦኬ። ንኹሉ ሰማዒ ሬድዮ ኤረና። ባይ ዘ ወይ፣ ኣዝየ የመስግን ኣብዚ መደብካ ስለ ተገዲስካ ዝደወልካለይ። ኣዝየ የመስግነካ። Thank you። እናተሓጎስኩ፣ እናተሓጎስኩ ፍቕሪ ሓወይ፣ ንዓኻ ኸኣ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረና እናዳለወታን ስለቲ ወርቃዊ ግዜኻን ስለቲ ኩሉ ሻብ ራድዮ ኤረና ትከታተል ነመስግነካ። ጠጠው ኣይተብሎ ኢኻ፣ ስራሕ፣ ትምህርቲ፣ ቆጸራ፣ ምድዋር፣ ምኽቻች ኩሉ ገዲፍካ። I think በዓል ሓዳር ኢኻ፣ so that's fine። I know። ሰላም በለለይ ንፋሚልያ፣ ኦኬ? I will. Thank you. Thank you so much. እታ ጠሊብካ ዘለኻ ደርፊ ናይ ሽኮሪና ሓውና ቆርጫጪኖ፣ ግዜ ትብል ከኣ እንሀትልካ ቀሪበልካ ኣለኹ፣ ሳጋብዘካ፣ ኦኬ? ኦኬ። Thank you ፍቕሪ ሓወይ። Thank you. Thank you. መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ብዋጋ መን? ኣንታ ሕጂኸ ብዋጋ መን? ብዋጋ እቲ ንኡስ፣ ብዋጋ እቲ ዕሸል፣ ብዋጋ እቲ ለይለይ፣ ብዋጋ እቲ ጎብለል፣ ደም መን ክክዖ፣ ደም ንመን ክኽፈል? ሃገርና እንዳተማሕወት ዝግር ሃገር ክትትከል። ዝዕቆር እንተዝኸውን ዝፈሰሰ ደምና፣ መሬት ባሕሪ ምስ ኮነ ጸምበለል ምስ በልና፣ መርከብ ጃልባ ምስ ኣንሳፈፈ፣ ስም ታሪኹ ደም ባሕሪ ኢሉ ምስ ተጻሕፈ። እቲ ጎቦ እቲ ስንጭሮ ብኣካል ከይድና ውሽጡ እንተንጉርጉሮ፣ ዓጽሚ ኣቦን ወድን፣ ዓጽሚ ኣደን ጓልን፣ ኣብኡ ምስ ጸንሓና ተደቢኑ እምንን ሓመድን፣ ፍርክሽካሽ ኣዕጽምቶም ናይቶም ቀባጻት ኣይሰኣንን። ዋጋና እኮ ክቡር እዩ፣ ግን ስለ ኤርትራ እንኪ ንብላ ንሓልፍ ንቖስል ስለ ፍቕራ። ንሳ ጥራሕ እያ ግን ትብሕተና፣ ንሳ ጥራሕ እያ ግን ትእዝዘና። ለመና ጎረቤት እንታይ እዩ ንዓና? 100 ሚልዮን ዝሓዘስ ካብ 5 ሚልዮን ለመና። ሓጺን ኣይኮናን፣ ዓጽመ ስጋ ብደም ኢና ተፈጢርና። ፍቕሪ ሰላም ቤትና ክሕረሞ፣ ኣብ ቃንዛ ክንነብር ስኒት ክንሕሰሞ፣ ዘዝተወልደ እንዳጠፍአ ዘርእና ክጸንት፣ ምስ ምንባር ከም ዝተባኣስና ሞት ሞት ክንሽትት። እንታይ ደኣሉ ዝብል እዚ ናይ እኩያት ድምጺ፣ ኢትዮጵያ ከይትበታተን ክንወድቀላ ኢና እንዳበለ ዘፋጺ። ስም ድዩ ተጋግዩ? ስም ድዩ ተጋግዩ ዋላስ ኣመልዩ ኮይንዎ ላግጺ? ጓንቲ ገይሩ ኣብ ኢዱ ጎዞሞ ዝዕድል መፋለጺ። ብዋጋ መን? ብዋጋ መን ንሳ ደው ክትብል? ንሕና ደው ዘይበልናስ ዝቐነነት ክንተክል። ገና ገና ዘይተረርና እንዳበልና ሰንከልከል። ጽሎሎ እንዳተኸደናስ ዝተደወነት ሃገር ክንኩሕል። ልቢ ግበር ኣስተውዕል ኤርትራዊ፣ ብናይ መን ደም እዩ ክጠፍእ ዝሃልሃልታ ሓዊ? ዳግማይ ኣይከሰርናን ከይትበሃል፣ ብኣኻ ክኸስቡ የእትዉኻ ኣለዉ ኣብ ምምቕቓል። ሓወይ ሓፍተይ ተበሃሃል፣ ተላዘብ ተረዳዳእ ቃል ብቓል። ልቢ ግበር ኣስተውዕል ኤርትራዊ፣ ብናይ መን ደም እዩ ክጠፍእ እዚ ሃልሃልታ ሓዊ? ዳግማይ ኣይከሰርናን ከይትበሃል፣ ብኣኻ ክኸስቡ የእትዉኻ ኣለዉ ኣብ ምምቕቓል። ሓወይ ሓፍተይ ተበሃሃል፣ ተላዘብ ተረዳዳእ ቃል ንቓል። ሓወይ ሓፍተይ ተበሃሃል፣ ተላዘብ ተረዳዳእ ቃል ብቓል። ኪዳነ ተስፋ። ሓላላት ኣብ ድምፂ ራድዮ ኤረና ኢና ዘለና ምስ ዶክተር ኣማኑኤል ዮሃንስ ካብ ቦስተን ሜዲካል ሰንተር ዝነበረ እንታይ ኢና ክንብሎ ሓበሬታ፣ ዕላል፣ ዋዛ ምስ ቁም ነገር ኩሉ መጣጢጢ ናይ ሎማዓንቲ ፕሮግራም ሽዋያ ፋሒላትንላ። ብዙሓት ዝጠለብኩሞ ደርፊ ንሎማዓንቲ ፕሮሚስ ዝኣተኹልኩም ሎሚ ቁርብ ከምዚ ሃናፂ ገለ ክንረክብ ከለና ነዚ ቀዳምነት ስለ ዝውዕ ብካልእ ኣይኮንኩን። ብሽመይ ምሽም ኩልኹም ተኸታተልቲ ድምፂ ራድዮ ኤረናን ከዓ ንዶክተር ከመስግኖ ፈቱ ማለት እዩ። ኣብ ቢንያም ዓርከይ I think ሓንቲ ደርፊ ክትህልወና እያ። ባዕልኻ ትፈልጥ። መጠጢጠ ከም ዘለኹ ተረዲእኒ ኣሎ። ተመረፀ ደርፊ ስለ ዘላ እያ። Anyhow ሓላላት ቅድሚ ካባኹም ስንባተይ፣ ብዛዕባ ራድዮ ኤረና ኣበይ ከም ትረኽብዋ እንደገና ክደግመልኩም እየ። ራድዮ ኤረና ብመገዲ ሳተላይት ኣብ ናይል ሳት ፍሪኮንሲ 11.78 ሜጋሄርትዝ ፖላራይዜሽን ቨርቲካል ሲምቦል ሬት 27,500 እያ ዝመደበራ። ከምኡ እውን ብመገዲ ሓፂር ማዕበል ወይ ከዓ ሾርት ዌቭ 25 ሜተር ባንድ ኢኹም ትረኽቡና። ንኩለኹም ሽኮሪናታት ብመገዲ ሞባይል ክትከታተሉና ንደልዩ እታ ዝቐለለት ኣብ እቲ ኣፕ ስቶር ናትኩም ኣቲኹም ራድዮ ኤረና ኣፕ ኣለና። ኣብኡ ንዑ ዳውንሎድ ጌርኩም ኢንስታል ትገብርዎ ናይ ደቃይቕ ሕቶ እዩ። እንዳን ኩሉ ሻብ ዘዝመፀ ሓደሽቲ ምሳኹም ኣሎ ማለት እዩ ኣብ ጅባኹም። ኦኬ፣ ዋላ ዝሓለፈኩም መደብ ተለዉ ናብኡ ክትሰምዕዎ ትኽእሉ ኢኹም። ንኩልኹም ሽኮሪናታት፣ ስፔሻሊ ቲፎዞ ናይዚ መደብ እዚ ከዓ ኣብ erena.org ኣቲኹም ኢኹም ትሰምዕዎ። ኦኬ፣ erena.org ኣቲኹም ኣብኡ ኣለኩም። ዋላ ፅሑፍ ዜና ዝወፅእ፣ እንታይ ዝበሃል፣ ዜና ኣብ ዘዝመፀሉ ኣብቲ ካልእ ማለት ዘይትረኽቦ ኣብኡ ፅሑፍ ኣለኩም ማለት እዩ። ኣውዲዮ ከዓ ኣለኩም፣ ቪድዮ ከዓ ኣለኩም። ኣብኡ ኣቲኹም ክትከታተልዎ ትኽእሉ ኢኹም። መደባት ኤረና ትብል ኣላ ብኣ ዝሓለፈኩም መደባት ተለውን ኣብኡ ክትከታተልዎ ከም ትኽእሉ ከይሓበርኩኹም ክሓልፍ ኣይደልን። ንኩልኹም ኣብዚ ናይ እዋን ክተት ትኸቱ ዘለኹም ከዓ ኣብ ዩቲዩብ ኣቲኹም ራድዮ ኤረና ኢልኩም ተማም ጌርኩም ትኸቱ። ሳብስክራይብ ግበሩ ማለት እዩ ብካልእ ቋንቋ። ባይ ዘ ወይ ቢዚ እየ ቀኒየ ለንቅነ። ኣይነገርካናን ከይትብሉ ከም ትፈልጥዎ ስታይ፣ ኣነ ሓላፊ ናይ ባዶ ሰለስተ እንድየ ነይረ። ሕጂ፣ ሓላፍነት ተወሲኸ ኣለኹ። ኣያ ሂብኒ ኣሎ። ሓላፊ ናይ ባዶ ትሽዓተ ከዓ ምስኡ። መጀመርያ እንታይ ደኣ እዩ 39 ፅሒፍለይ ኢለ ኖ። ግን በበይነን እየን ናይ ሰለስተን ናይ ትሽዓተን ኣነ ኮይነ ኣለኹ። ንኻልእ እገዳ ተዋሂቦም ከዓ ኩሉ ናባይ ይፀዓን ዘሎ። ስለዚ ሳብስክራይብ ጥራሕ ኣይዝሓሉኒ ክብለኩም ኢለ እየ። ኦኬ ሓላላት፣ ቢና ዓርከይ ንዓኻ እውን የቐኒልና ስለቲ ኩሉ ፖሲቢሊቲ። And ምሳይ ቆፀራኹም ሽኮሪናታት ኣብ ዝመፅእ ዘሎ ዊኬንድ እዩ። You guys have a beautiful Sunday። ነትልኩም ተመሪፃ ዘላ ደርፊ ናይ ሽኮሪና ሓውና፣ ምሕረተኣብ ሚካኤል እያ፣ ኤሪትሪያ እያ ትብል ሓዳሽ እያ። ኢንጆይ ግበርዋ። ብሩኽ ሰንበት። ባይ ባይ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።